سلام كمي تخونو تخطاتتي غرغرا تيوب ازنا يوتيوب غز حلوف تاريخ تغارون تግራይን كمون تغارو اب ኢትዮጵያ ዝነበሮም ግደን ነዘንቴሉን ነዝክሮልን እዩ ናይ መጀመርታ መደብና ጌርና ንሎሚ መሪጽና የዘለና ድማ ታሪክ ራሲ ወልደ ስላሴ ክፍለ ኢየሱስ እንትኸውን ብጽሞና ክትከታተሉና ብትሕትና ንሓትት ታሪክ ህይወት ራሲ ወልደ ስላሴ ክፍለ ኢየሱስ ራሲ ወልደ ስላሴ አሞዳታ መበል 18 ክፍለ ዘመን ማለትውን ካብ 1788 እስከ 1816 ዓመተ ምህረት ከም አቆጻጸራ ፈረንጂ ትግራይን ኢትዮጵያን ዘማ ሓድሩ ዝነበሩ ሓያል መስፍን እዮም ጆን ሃልስ ላይፍ ኤንድ ኮረስፖንደንስ ኦፍ ሄንሪ ሳልት ኣብ ዝብል መጽሓፉ ነዞም ሓያል መስፍን ብሰውነት ንእሽቶ ግን ድማ ዱልዱል ንቁሕን በዓል ግርማ ሞገስን ብምባል ይገልጾም ናትናኤል ፒርስ ዝተባሃለ ጸሓፊውን ራእሲ ወልደ ስላሴ ናይ ቼዝ ጸዋታ ኣዝዮም ዝፈትዩ ምንባሮምን ካብ ንጉሆስ ካብ ለይቲ ጸወትሉ እዋን ከም ዝነበረን ይምስክር ወልደ ስላሴ ኣብ ሕንጣሎ እንደርታ ካብ ልኡላን ቤተሰብ ተወሊዶም ሙሉእ ትግራይ ሓማሴን መረብ ምላሽ ወይ ከዓ ናይ ሎሚ ኤርትራን ዘመሓድሩ እዮም ነይሮም ከም ምስክርነት ናትናኤል ፒርስ ኣብቲ እዋን ጎንደርን ምዕራብ ትግራይን ይመርሑ ዝነበሩ ሓያል ትግራዋይ ራእሲ ሚካኤል ስሑል አቤልን ካይልን ዝተባሃሉ ክልተ ኣሕዋት መልእክተኛታት ኣምሲሎም ብምልኣኽ ንራእሲ ወልደ ስላሴ ክቆትሉ ኣብ ዝሓቀኑሉ ህሞት እቶም ብቕልጥፍናኦም ዝፍለጡ ራእሲ ወልደ ስላሴ በይኖም ገጢሞም ንኽልቲኦም ኣሕዋት ብጉራዴኦም ከም ዝቆተልዎም የዘንቱ ነዚ ሰምዑ ራእሲ ሚካኤል ስሑል በቲ ተግባር ወልደ ስላሴ ተገሪሞም ምስ ወልደ ስላሴ ሰላም ክፈጥሩ ድልየቶም እኳ ተገለጹ ወልደ ስላሴ ግን ወላደ ብኡ ደጃዝማች ክፍለ ኢየሱስ ዘቆተሉሉ ራእሲ ሚካኤል ምዃኖም ስለ ዘይረስዐ ነቲ ዕርቂ ነጸጎ ራእሲ ሚካኤል ክሳብ ዝሞት ድማ ዝተወሰነ ዕድሚኡ ኣብ ጎጃምን ወሎን በስደት ኣሕለፎ ከም ምስክርነት ፒርስ ድሕሪ ሕልፈት ራእሲ ሚካኤል ስልጣን ዝሓዘ ወልደ ገብርኤል ዝተባሃለ ወዶም ወገራ ኣብ ዝተባሃለ ቦታ ንዝነበሩ ወልደ ስላሴ ንምንብርካኽ ንልዕሊ 20 መዓልታት ኸቢብዎም እኳ ተነበረ ንወልደ ስላሴ ክሕዝን ክስዕርን ግን ኣይከኣለን በአንጻሩ ብዙሕ ኺሳራ በጽሕዎ ምስ ወልደ ስላሴ ሰላም ፈጢሩ በዓል ጋዳ ዝብል ማዕረግ ሃቦም ኣብቲ እዋን በዓል ጋዳ ዝብል ማዕረግ ኣሞሌ ጨው ዝፍረየሉን ዝሽየጠሉን ናይ ዝነበሩ ግዛኣታት ዓፋርን ናይ ሎሚ ወሰና ወሰን ምብራቕ ትግራይን ንዝመሓድር ዝነበረ መስፍን ዝወሃብ ማዕረግ ነይሩ ድሕሪ ሞት ወልደ ገብርኤል መሪሕነት ትግራይ ክርከብ ድሌት ዝነበሮ ወልደ ስላሴ ኣብቲ እዋን ጎንደር ኮይኑ ሽመት ካብ ምጽዳቕ ወጻኢ እዚ ዝበሃል ስልጣን ዘይነበሮ ሃፀይ ተክለ ጊዮርጊስ ናይ እንደርታ መሓደር ገይሩ ንኽሾሞ ሓተቶ ኮይኑ ግና ሃፀይ ተክለ ጊዮርጊስ ንሕቶ ወልደ ስላሴ ጸማም እዝኒ ብምሃብ ኣብ ክንድኡ ንራእሲ ገብረ መስቀል ኣመሓዳሪ እንደርታ ገይሩ ሸወሞ በዚ ውሳነ ዝተቆጥዐ ወልደ ስላሴ ነቲ ብሃፀይ ተክለ ጊዮርጊስ ንእንደርታ ከም መሓድር ዝተሓረየ ራእሲ ገብረ መስቀል ንምውጋእ ምስ ውሕድ ሰራዊቱ ናብ እንደርታ ገስገሰ ድሕሪ ሓጺር ውግእ ድማ ንራእሲ ገብረ መስቀል ማረኾ ድሕሪ መምራኽ ራእሲ ገብረ መስቀል ንዴቱ ዘይወጸሉ ወልደ ስላሴ ነቲ ሕቶ ስልጣኑ ዝነጸጎ ሃፀይ ተክለ ጊዮርጊስ ንምውጋእ ናብ ጎንደር ጉዕዞ ጀመረ በዚ ዝተደናገጸ ሃፀይ ተክለ ጊዮርጊስ ንወልደ ስላሴ ኣብቲ እዋን ልዑል ዝነበረ ናይ ራእስነት ማዕረግን ናይ አቢሲኒያ ግዛት ቢትወደድን ገይሩ ብ1790 ዓመተ ምህረት ሽሞት ክህቦ ኸኣለ ስልጣን በኃይሉ ዝጨበጠ ራእሲ ወልደ ስላሴ ጨለቆት መንበር ስልጣኑ ሕንጣሎ ድማ ርእሰ ከተማ ገይሩ ረብዕ ክፍለ ዘመን ስልጣኑ ሃይሉ ጀመረ ኣብ እንደርታ ድማ 4 ቤተ መንግስታት ሃነጸ እዚኦም ከዓ ኣብ ጨለቆት ሕንጣሎ ፈለግ ዳዕሮ ከምኡውን መቐለን ነበሩ እቲ እዋን ኣብ ታሪክ ኢትዮጵያ ዘመነ መሳፍንቲ ተባሂሉ ዝጽዋዕ ዝነበረ ካብቲ ኣብ ጎንደር ዝርከብ ንጉስ ናይ ዝተፈላለዩ ግዛኣታት መሳፍንቲ ዝበለጸ ሓይሊ ዝወነንሉን ነቲ ኣብ ጎንደር ዝነበረ ንጉስ ከም ድላዮም ዝእዝዙሉን ግዜ ስለ ዝነበረ ራእሲ ወልደ ስላሴ ኣብቲ እዋን ካብ ዝነበሩ ካልኦት ሓያላት መሳፍንቲ ፍላይ ከዓ የጁ በጌምድርን ጎጃምን ስልጣኑን ንምንጣል ክፈታተንዎ ጀሚሮም እንኳን ተነበሩ ኣብ ከይዲ ንናይ የጁ መራሒ ራእሲ ዓሊጋዝን ንናይ ጎጃም መራሒ ራእሲ ጉግሳን ስዒሩ
ኣብቲ እዋን ዝሓየለ መስፍን ኢትዮጵያ ክኸውን በቕዓ። ብፍላይ ካብ መሳፍንቲ የጁ ክመጾ ዝኽእል ሓደጋ ንምውጋድ ራያን ዓዘቦን ብምቁጽጻር ናብ ትግራይ ዘእቱ መንገድታት ላስታ ክሕዝ ኸኣለ። ብደቡብ ገጽ ዘለዎ ጸላእቱ ምስ ተቖጻጸረ ድማ ገጹ ንሰሜን ናብ ናይ ሕዚ ኤርትራ ገበረ። ከም ውጽኢቱ ድማ ገማግም ቀይሕ ባሕሪ የመሓድሩ ካብ ዝነበሩ ሙስሊም መራሕቲ ግብሪ ከኽፍሎምን ካብዚ ግብሪ ዝርከብ ገንዘብ ድማ ሰራዊቱ ከሰልጥንን ከዕጥቕን ኸኣለ። ከም ኣገላልጻ ፖል ሄንዝ ራስ ወልደስላሴ ምስ ኣውሮፓውያን ስጡም ርክብ ዝጀመረ ብሕታዊ መራሒ ናይቲ እዋን እዩ ነይሩ። ኣብ ግዚኡ ድማ ጆርጅ ኣንስሊ፣ ቪስካውንት ቫለንቲያን፣ ሄንሪ ሳልት ከምኡውን ፒርስ ዝተባሃሉ ናይ ዓባይ ብሪጣንያ ዲፕሎማስኛታት ተቐቢሉ ዘዘራረበ ምዃኑ ይንገር። ብፍላይ ሄንሪ ሳልት ኣብ ዝመጸሉ እዋን ወልደስላሴ ንናይ ኢትዮጵያ ግዛኣት ብምውካል ሳልት ድማ ንዓባይ ብሪጣንያ ብምውካል ናይ ምሕዝነታዊ ስምምዕነት ተፈራሪሞም እዮም። ወልደስላሴ እዚ ስምምዕነት ናብ ንግዳዊ ስምምዕ ክዓቢ ልዑል ጻዕሪ ከም ዝገበረ ሄንሪ ሳልት ኣብ መጽሓፉ ገሊጹዎ እዩ። እቲ ኻሊእ ዘይርሳዕ ናይ ራእሲ ወልደስላሴ ተግባር ኢትዮጵያ ወደብ ንኽትረክብ ዝገበሮ ጻዕሪ እዩ። ኣብቲ እዋን ብፍቓድ ኦቶማን ቱርኪ ወደብ ምጽዋዕ ሒዞም ንዝነበሩ ግብፃውያን ንኽለቅሉ ወልደስላሴ ዘይተሓለለ ጻዕሪ ገይሩ እዩ። እዚ ጻዕሪ ድማ ድሕሪ ግዜ ብሃፀይ ዮሃንስ ዋላን ሓፂር ግዜ እውን እንተኾነ ክሳኻዕ ክኢሉ እዩ። ምስ ራስ ወልደስላሴ ንኣስታ 8 ዓመት ሓቢርዎም ዝጸንሐ ናትናኤል ፒርስ ዝተባሃለ እንግሊዛዊ ልኡኽ ናይቲ ግዜ ዝነበረ ታሪኽን መነባብሮን ኣቢሲናውያን ዝገልጽ ማስታወሻ ወይ ከዓ ዳያሪ ገዲፉ እዩ። ካልእ ራስ ወልደስላሴ ናይቲ ግዜ ላዕለዋይ መራሒ ኢትዮጵያ ምንባሮም ዘረድእ ናይ ታሪክ ኩነት ካብ ግብፂ ቄሬሎስ ሳልሳዊ ዝተባሃሉ ጳጳስ ሒዞም ምምጽኦም እንትኸውን እዞም ጳጳስ ክሳብ ዕለተ ሞቶም ኣብ ሕንጣሎ ጸኒሖም እዮም። ከም ኣገላልጻ እንግሊዛዊ ልኡኽ ሄንሪ ሳልት ወልደስላሴ ኣብ ዘመነ ስልጣኖም ልዕሊ 40 ውግኣት ዝገበሩን ናይ መሪሕነት ጥበብን ብቕዓትን ዝተዓደሉ ሰብ ምንባሮም የዘንቱ። ትውልዲ ሓረግ ዝምልከት ራስ ወልደስላሴ ናይ እንደርታ ግዛት ኣመሓዳሪ ዝነበሩ ደጃዝማች ክፍለ ኢየሱስ ውላዶም እዮም። በዓልቲ ገዝኦም ድማ ምንትዋብ እንትበሃላ ብ1812 ብሕማም ካብዚ ዓለም ብሞት ተፈልየን እየን። ካልእቲ በዓልቲ ገዝኦም ድማ ናይቲ እዋን ናይ ጎንደር ንጉስ ዝነበረ ሃፀይ ተክለ ጊዮርጊስ ውላድ ዝኾነት ስሂን ተክለ ጊዮርጊስ እያ ነይራ። ሓዎም ድማ ደጃዝማች ደበብ ክፍለ ኢየሱስ እንትኾኑ ናይ ሃፀይ ዮሃንስ ራብዓይ ኣቦ ሓጎ እዮም። ራስ ወልደስላሴ 25 ዓመት ንትግራይን ኢትዮጵያን ድሕሪ ምምራሕ ኣብ 80 ዓመቶም ብሕማም ዓሪፎም ባዕሎም ኣብ ዝሰርሕዎ ታሪኻዊ ቤተ ክርስቲያን ስላሴ ጨለቆት ተቐቢሮም። ኣብ እዋን ዘመነ መሳፍንቲ ብሕማም ምዕራፍ እቲ ዝዓበየ ክብሪ ምንባሩ ንምርዳእ ናይ መብዛሕትኦም ናይቲ ዘመን መራሕቲ መወዳእታ ምምርማር የድሊ። ድሕሪ ሞት ራስ ወልደስላሴ ኣብ ትግራይ ዝነበሩ መሳፍንቲ ዳግም ናብ ናይ ስልጣን ሽኩቻ ኣተው። ክሳብቲ ናይ ዓጋመ ተወላዲ ዝነበሩ ደጃዝ ሰባጋዝድስ ናብ ወንበር ዝመፁ ድማ ትግራይ ኣብ ውሽጣዊ ቅልውላው ተሓለት። ክቡራት ተኸታተልትና ሎማዓንቲ ዝነበረና መደብ በዚ እናዛዘምና ቀጻሊ ድማ ድሕሪ ራስ ወልደስላሴ ስልጣን ናይ ዝጨበጡ እቶም ፍሉጥ ደጃዝማች ሰባጋድስ ወልዱ ታሪክ ሒዝናልኩም ክንቀርብ ኢና። ይቐኒየልና እዩ።